ሎሚ ንመላእ ሕብረተሰብ ዘገረመ ነገር ተረኺቡሎ ሰባት ድሕሪ ሕጂ ኣግራብ ንጽላል ጥራይ ኣይኮኑ ዝጥቀሙሉ ድሕሪ ሕጂ ኣብ ጎና ኣግራብ ጥራይ ኣይኮኑ ስእሊ ዝሰኣሉ ድሕሪ ሕጂ ዋይ ዛገረብ ክትጽብቕ ጥራይ ኣይኮኑ ዝብሉ ካብዚ ዝኸበደ ነገር ይፍጸም ኣሎ ንምእማኑ ዘገርም ገለ ውልቀ ሰባት ኣግራብ ብምሕቋፍ ንነዊሕ ሰዓታት ክጸንሑ ተዓዚብና ክኢላታት ነዚ ኣዝዩ ምድንጋር ዝፈጥር ነገር ይብሉ ኣለዉ ገለ ሰባት እዚ ሓድሽ ምንቅስቓስ ኢሎም ይኣምኑ ካልኦት ድማ እዞም ሰባት ኣዝዩ ብዙሕ ነፃ ግዜ ከም ዘለዎም ይኣምኑ ሕጂ ሪፖርተርና ነዚ ዘገርም ኩነታት ንምጽራይ ኣብቲ ቦታ ተረኺቡሎ ሕጂ ናብቲ ቦታ ብጥንቃቐ ንቐርብ ኣለና ብቕድመይ ከም ትርእይዎ ዘለኹም ብዓቢ ርእሰ ተኣማንነት ኣግራብ ዝሓቖፉ ሰባት ኣለዉ ኣይፈርሑን እዮም ኣይሓፍሩን እዮም يغريت حاوس انقادو نغرنا ابوي مركوس امنت يا ابوي مركوس من يحتتالو انت دنجيل زخونه سبي سلازي نزا غرب تفلطا ديها وفلطا كما استفلطا كما باتاو تمرت مساينا بيت تمرت بحساب نخي نيرنا ديها تبلنا زلها قومو يبلكم ومنتاي مالت كايدا سات فلطا انتي تبل ودي برو خاب سبلومي قرب حقاف حيشي لمريط الله كما اذا حسب قرب زمد تخون الله مالتي قرب تاي بحالاي تردي انت حقيف كاس يلو حقوف مصلليي غزا مسرحيي مناخسيي كل ነገር እኮይ قرب تردي هاني ግን ሰብና ብሰቡ ዝብእና ብገረቡ ይዝባሃል ነይሩ ሕጂ ኣብዚ ሕጂ ግዜ ንሪኦ ዘለና ግን ሰብ ኢና ብገረብ ጽጋዕ ዘሎ እስኪ ጠንቅናይ እዚ ምኽንያት አብርሃልና በቃ ዝብኢ ናብ ሰቡ ሰብ ናብ ገረቡ ይተቀይር ዘሎ ተረዲ ሃኒ يقن يلا يبل يقن يلا يقن يلنا نمبر نسخه ስለዚ ምስ ገረበይ ስለዚ ቀዳሕካኒ انت تقبرلها ጉዳይካ አይኮነን وانت ولا እሞን ምንታይ ዳ ቃለ ምሕተት ክንገብረልካ ትሰማዕ ኣይተሰማዕኩን እሞን ምንታይ ኢኻ ትምልስ ዘለኻ ጨዋ ስለዝኾንኩ اسمان انت دنجيل زخونه سبي እዚኣ ዳታ ትፈትዋ ገረብ ኣይኮነትን مسلم እንታይ ዳ ነዚኣ መሪጽካ ታዝፈትዋ ገረብ ስለዝተመርዓወት ስድራኻ ብዛዕባ ዝትገብሮ ዘለኻ እንታይ ይሓስቡ ኣይፈልጡን እዮም እሞ ብሕቡእ ኢኻ መጺኻ ኣይኮነን ንሶም ኣብ ጂምናስቲክ ከም ዘለኹ እዮም ዝፈልጡ መብዛሕትኡ ግዜ ብዛዕባ ምንታይ ኢኻ ትዛረብ ብዙሕ ኣይዛረብን እየ ይሰምዕ ስለዚ እታ ገረብ ትዛረብ እያ ንስኻ ብዝብዘየለኻሉ እዋን ጥራይ ካልእ ሰብ ንገረብካ እንተዝሓቕፋ እንታይ ምተሰማዓካ ሓንቲ ግዜ ክሓቕፋ ይኽእሉ እዮም ካልኣይ ግዜ ግን ኣይፍቀድኒ ሕራይ ኣብ መወዳእታ ነዚ ቪድዮ ዝዕዘቡ ዘለዉ ሰባት እንታይ ምኽሪ ምሃብካዮ ገረብኩም ተጠንቂቕኩም ምረፁ ንምንታይ ምክንያቱ መብዛሕትኦም ፌክ ስለዝኾኑ تقبرلها تقبرلها حو አንተ ተጥራ ሓት ዝደሊ كاب قرب حو اتا حو اذا ما خمتهم قالوا تكون